ካብ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ዝኸበርኩም ተዓዘብትና ከመይ ተምስዩ? ሰዓት 9 ኣኺሉ ንሎሚ ሶኒ 30 መጋቢት ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም እስቲፋኖስ ግርማይ። ብቐንዲ ኣርእስተ ዜና ይፍልም። ኣብ ማእከል ወተሃደራዊ ስልጠናታት ምዕጥር ዝሰልጠኑ ኣባላት መበል 38 ለ ዙርያ ሃገራዊ ኣገልግሎት ተመሪቖም። ሃገራዊ መወከሲ ሆስፒታል ኦሮታ ዝዓጠቖም መሳርሒታት ላቦራቶሪ ኣብ ብቕዓት ኣገልግሎት ዝምስገን ኣበርክቶ ይገብር ኣሎ። ኣብ ከተማ ዓሰብ ኣብ ትግባረ መደባት ንኡስ ርብሑ ቃጽዖ ሕርሻ ዝዘተየ ርክብ ተኻይዶም። ስጳኛ ኣብ ልዕሊ ኢራን ኣብ ዝካየድ ዘሎ ስርሒት ዝሳተፋ ዘለዋ ነፈርቲ ውግእ ክሊ ኣየራ ከይጥቀማ ከልኪላ። ተቋሪጹ ዝጸንሐ ኣብ መንጎ ቻይናን ሰሜን ኮርያን ዝካየድ ቀጥታዊ በረራታት ዳግማይ ከም ዝጀመረ ተቓሊሖም። ቻይና ኣብ ልዕሊ ኣባል ባይቶ ጃፓንን ተሓጋጋዚ ቀዳመይቲ ሚኒስተርን ኬጂ ሩፍያ እገዳ ኣጽኒዓ። ዝርዝር ዜና። ኣብ ማእከል ወተሃደራዊ ስልጠናታት ምዕጥር ክስልጥኑ ዝጸንሑ ኣባላት መበል 38 ለ ዙርያ ሃገራዊ ኣገልግሎት ተምሃሮ ዝሓለፈ ቀዳም ተመሪቖም። ወኪል ኤሪና ሙሴ ኪዳነ ንዘዳለዎ ዜናዊ ጸብጻብ ገረ መስቀል ገረዝግሄር ከቕርበልና እዩ። ኣብ መላእ ሃገር ካብ ዝርከባ ናይ ሞያ ኣብያተ ትምህርቲ ብዝተፈላለዩ ሞያታት ብሰርቲፊኬት ድሕሪ ምምራቕ ኣብ መበል 38 ዙርያ ለ ሃገራዊ ኣገልግሎት ኣብ ማእከል ወተሃደራዊ ስልጠናታት ምዕጥር ክስልጥኑ ዝጸንሑ ተምሃሮ ተመሪቖም። እዞም ንሽዱሽተ ኣዋርሕ ግቡእ ወተሃደራውን ፖለቲካውን ትምህርቲ ክቐስሙ ዝጸንሑ መንእሰያት ካብ ኣብያተ ትምህርቲ ተግባረ እድ ደቀምሓረ፣ ዊና፣ ኣስመራ፣ ሓጋዝ፣ ማይ ሓባር፣ ሓላይን ኣብ ዓመተ ትምህርቲ 2024 2025 ዝተመረቑ እዮም። ኣብቲ ዋናታት ባሕርና ባዕልና ብዝብል ቴማ ብ28 መጋቢት ዝተኻየደ ኣዛዚ ማእከል ስልጠናታት ሓይልታት ምክልኻል ኤርትራ ሜጀር ጀነራል ረመዳን ዑስማን ኣውልያይ፣ ሚኒስተር ሃብቲ ባሕሪ ኣቶ ተወልደ ቀላትን ኣዛዚ ሓይሊ ኣየር ሜጀር ጀነራል ተኽላይ ሃብስላሰን ዝርከብዎም ላዕለዎት ሰብ መዚ ከምኡውን ዕዱማት ዝተረኽብሉ ስነ ስርዓት ተመረቕቲ ብክለሰ ሓሳብን ግብርን ዝቐሰምዎ ስልትን ጥበብን ዘንጸባርቕ ምዕሩግ ወተሃደራዊ ሰልፍን ካልእ ምርኢትን ኣቕሪቦም። ሜጀር ጀነራል ረመዳን ዑስማን ኣውልያይ ኣብ ዘስምዖ ቃል፣ ኣብ መንእሰያት ዝግበር ዘሎ ወፍሪ ሕመረት ናይቲ መንግስትን ህዝብን ኤርትራ ብልጽግትን ዘይትድፈርን ሃገር ንምህናጽ ዘካይድዎ ዘለዉ ጻዕሪ ከም ዝኾነ ብምጥቃስ፣ ተመረቕቲ ኣብ ዝምደብሉ ዓውደ ስራሕ ብዝውንንዎ ሞያ ብብቕዓት ክሰርሑ ዘለዎ ጽኑዕ እምነት ገሊጹ። ኣዛዚ ማእከል ወተሃደራዊ ስልጠናታት ምዕጥር ኮሎኔል እዝራ ወልደገብርኤል ኣብ ዘቕረቦ ሓጺር ጸብጻብ ድማ፣ ተመረቕቲ ኣብ ውሽጢ ሽዱሽተ ኣዋርሕ ግቡእ ወተሃደራዊ ታዕሊም፣ ፖለቲካዊ ትምህርቲ፣ ስነ ምግባር፣ ማእቶትን ኣካላዊ ህንጸትን ዘጠቓልል ስልጠና ቀሲሞም ብቕዓቶም ኣመስኪሮም ይምረቑ ምህላዎም ብምሕባር፣ ትጽቢት ሃገር ዝምልስ ብቕዓት ወኒኖም ከም ዘለዉ ኣብሪሁ። ተመረቕቲ ብወገኖም ኣብዚ ደረጃ እዚ ንዘብጽሕዎም ህዝብን መንግስትን ንምኽሓስን ሃገር ካብኣቶም እትሓቶ ንምምላስን ድልዋት ምዃኖም ብቃለ ማሕላ ኣረጋጊጾም። ተሳታፊት ሃገራዊ ኣገልግሎት። ተሳታፊ ሃገራዊ ኣገልግሎት። ንሃገረይ ኤርትራ ብምሉእ ዓቕመይ ከገልግላ። ንሃገረይ ኤርትራ ብምሉእ ዓቕመይ ከገልግላ። ኣብ መወዳእታ ነቲ ዕለት ዘንጸባርቕ ባህላውን ስነ ጥበባውን መሰናዶታት ክቐርብ እንከሎ፣ ብመልክዕ ውድድር ኣብ ዝተኻየደ ስልጠናታት ንዝተዓወቱ ሽልማት ተዓዲሉ። ናብ ካልእ ዜናዊ ጸብጻብ ምስ እንሰግር፣ ሃገራዊ መወከሲ ሆስፒታል ኦሮታ ዝዓጠቖ ዘመናዊ መሳርሒታት ላቦራቶሪ ኣብ ብቕዓት ዝወሃብ ኣገልግሎት ዝምስገን ኣበርክቶ ይገብር ኣሎ። ወኪል ኤሪና ዳንኤል ወልዱ ንዘዳለዎ ዜናዊ ጸብጻብ ኣርሴማ ኣስመሮም ከተቕርቦ እያ። ሃገራዊ መወከሲ ሆስፒታል ኦሮታ ዝዓጠቖ ዘመናዊ መሳርሒታት ላቦራቶሪ ኣብ ኣድማዕነት ስራሕ ዝምስገን ኣበርክቶ ይገብር ከም ዘሎ ተገሊጹ። ሓላፊ ክፍሊ ላቦራቶሪ ኣቶ ሚካኤል ተኽለሚካኤል ንኤሪና ኣብ ዝሃቦ ሓበሬታ፣ ንዝካየድ ዓይነታት ነጸርታ ሕማማት ድሕሪ ምዝርዛር፣ ዕለታዊ ንልዕሊ 200 ሕሙማት ኣብ ዓመት ድማ ንኣስታት 80,000 ሰባት መርመራታት ከም ዝካየድ ሓቢሩ። ብተወሳኺ ካብ ዞባ ማእከል ጥራይ ዘይኮነ ካብተን ካልኦት ዞባታት ንዝመጽእ ቅምሶታት ሕማማት መርመራታት ከም ዝግበር ብምብራህ፣ ገኒኖም ዝረኣዩ ሕማማት ዋሕዲ ደምን ረኽሲ ስርዓተ ሽንትን ኣብ እዋን ክራማት ድማ ዓሶ ምዃኖም ኣነጺሮም። ካብ ዞባ ጋሽ ባርካ፣ ዞባ ዓንሰባ፣ ዞባ ደቡባዊ ቀይሕ ባሕሪ ኣብቲ ቦትኦም ክሰርሕዎ ዘይከኣሉ መርመራታት ኣኪቦም ናብዚ ይሰድዎ እቲ ቅምሶታት ናቶም እሞ ኣብዚ ተመስሪሑ እንደገና ናብኣቶም ምለስ ማለት እዩ። ናይ ካብ ዞባ ማእኸል እውን ናይ ብርሃን ዓይኒ፣ ቅድስቲ ማርያም፣ ናይ መርሓኖ እውን እቲ ኣብኡ ዘይሰርሕዎ ናባና ይሰርሕዎ ማለት እዩ። ክፍሊ ላቦራቶሪ ሃገራዊ መወከሲ ሆስፒታል ኦሮታ ኣብ 2021 ዓለም ለኻዊ መለክዒታት ዘማልአ ዘመናዊ መሳርሒታት ብምዕጣቕ ናብ ወጻኢ ሃገራት ብምስዳድ ዝካየድ ዝነበረ መርመራታት ኣብዚ እዋን ኣብቲ ክፍሊ ይግበር ከም ዘሎ ገሊጹ። ብምሉእ እቲ ንጥቀመሉ መሳርሒታት፣ ንጥቀመሉ ዓይነት መርመራታት ምስቲ ዓለም ዝጠልቦ እዩ። ስለዚ ኣብኡ ጽቡቕ ከይድና ኢልና ንሓስብ። ዳርጋ ንደገ ንመርመራ ኢልና ንሰዶ ብዙሕ የለን። እዚ ናይ ወሊድ ንብሎ፣ ናይ ታይሮይድ ንብሎ፣ ናይ ካንሰር መመርመሪ ንብሎ ንደገ ከይድ ነይሩ። ሕጂ ብምሉእ እቲ መንግስቲ ወፍሪ ብምግባር ኣብዚ እትይዎ ኣብ ውሽጢ 2-3 መዓልቲ ኣገልግሎት ነቲ ዘድሊ መልስታት እንዳሃበ ከዓ እቲ ህዝቢ ኣገልግሎት ትረክብ ኣሎ ማለት እዩ። ኣብ መወዳእታ ኣቶ ሚካኤል ናይ ኩሊት ሕጽቦ ንዘካየዱ ሕሙማት ናይ ምጽራይ ዓቕምን ግዜን ዝዕቀንን ዝሕብርን መሳርሒ ኣብ ቀረባ እዋን ምትእትታዉ ካብ ቀንዲ መደባቶም ከም ዝኾነ ኣነጺሩ። እንዲ ኣሎ እቲ ጸርጊ ናይቲ ኪድኒ ወይ ናይቲ ኩሊት ማዕረ ክንደይ ናይ ምጽራቕ ዓቕሚ ኣሎ ተራእዩ፣ ኣብ መዓልቲ ኣብ ሰሙን ክንደይ ግዜ ክሕጸብ ኣለዎ እቲ ኩሊት ዝውስን፣ እቲ ቀንዲ ዓለም በጺሕዎ ዘሎ ሲስቲን እዩ። ንሕና ግን ኣብ ክሬቲኒን ኣለና ማለት እዩ። ሕጂ ንሕና እቲ ዓቐን ናይቲ ክሬቲኒን ኣብ ደም ዘሎ ተራእዩ ኣብ ሰሙን ክልተ ግዜ ድዩ ሰለስተ ግዜ ይሕጸብ እቲ ሕሙም ማለት እዩ። እቲ ሲስቲን ግን ይውስነልካ እዩ። ክልተ ግዜ ሕጸቦ፣ ሰለስተ ግዜ ሕጸቦ ኢሉ እዩ ዝውስን ማለት እዩ። ስለዚ ንዓኣ ትሰርሕ ከዓ ኔፍሮሜትሪ ትበሃል ኣላ። ምስ ክሊኒካል ሰርቪስ እውን ንዘራረብ ኣለና። ኣብ ዝሓጸረ እዋን እውን ትመጽእ ተስፋ ንገብር ማለት እዩ። ሚኒስትሪ ሕርሻ መደባት ንኡስ ርቡሕ ቃጽዖ ሕርሻ ብምልኣት ንምትግባር ቀረብ ውሑስ መኣዛዊ መግቢ ንኹሉ ኣብ ኩሉ ንምስማር ዝዓለመ ዘተ ብ27 መጋቢት ኣብ ከተማ ዓሰብ ምስ መሻርኽቲ ኣካይዶም። ሓላፊ ጨንፈር ሕርሻ ዞባ ደቡባዊ ቀይሕ ባሕሪ መንእሰይ መሓመድ ዓብዱራሕማን ኣብ ዘስምዖ ቃል፣ ኣብ ከተማ ዓሰብ ተጀሚሩ ዘሎ ተበግሶታት ብዝለዓለ ንምቕጻል፣ ክኢላታት ሓረስቶት ሞያዊ ምኽርን ደገፍን ክገብሩ፣ እቲ ንጥፈታት ድማ ኣብ ከተማ ዓሰብ ጥራይ ከይተሓጽረ ናብ ኩለን ንኡሳን ዞባታት ክሰፍሕ ብዕቱብ ክስራሕ ከም ዘድሊ ገሊጹ። ኣቦ ወንበር ኮሚተ ንኡስ ርቡሕ ቃጽዖ ሕርሻ ኣብቲ ዞባ መንእሰይ መሓመድ ዓብደላን ኣቦ ወንበር ብደረጃ ሃገር ዝቖመት ኮሚተ ኣቶ ዩኤል ዮናስን ኣብ ዝሃብዎ መግለጺ፣ ተጠቃምነት ባህርያዊ ድኹዒ ንምስፋሕን ንምስራጽን፣ ብዕንጋላዊ ሕርሻ ዝናበራ ስድራ ቤታት ካብ ዘልምዕኦ መሬት 1,000 ትርብዒት ሜትሮ ቃጽዖ ብምድላው፣ ልምዓት ኣሕምልቲ፣ ምርባሕ ንህብን ናይ ጸባ ከብትን ዘጠቓልል መደባት ንኡስ ርቡሕ ቃጽዖ ሕርሻ ከተግብራ ጸዊዖም። ንሳቶም ኣስዒቦም፣ ኣብነታውያን ሓረስቶት ኣፍልጦኦምን መረዳእታን ሕብረተሰብ ንምዕባይ ኣበርክቶኦም ከዕዝዙ፣ ምቁር ድንሽ ንህጻናት መኣዛዊ ረብሓታት ስለ ዘለዎ፣ ስድራ ቤታት ኣብ ውሽጢ ቀጽሪ መንበሪኦም ከልምዕዎ ተላብዮም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዘስምዖ ቃል፣ እቲ ዞባ 70 ሚእታዊት ብመጓሰ ዝናበር ህዝቢ ከም ዘለዎ ብምጥቃስ፣ ምጥርናፍ ዓድታት ብምክያድ ቁጽሪ ሓረስቶት ንምስሳን ኣብ ዝካየድ ጻዕሪ ሞያውያን ምስ ኣመሓደርቲ ተወሃሂዶም ክሰርሑ ተማሕጺኖም። ኣብ ንኡስ ዞባታት ጊንዳዕን ድባርባን ትምህርታዊ፣ ባህላውን ስፖርታውን ንጥፈታት ተምሃሮ ዘንጸባርቕ ቅነ ተወዲቦም። ኣብ ንኡስ ዞባ ጊንዳዕ ካብ 10 ክሳብ 26 መጋቢት ኣብ ዝተኻየደ ካብ 24 ኣብያተ ትምህርቲ ዝተዋጽኡ ልዕሊ 17,000 ተምሃሮ ዝተሳተፍዎ ብመልክዕ ውድድራት ዝቐረበ ሓፈሻዊ ፍልጠት ስፖርትን ባህልን ቀሪቦም። ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር መሓመድ ዓሊ ዑመር፣ ዕላማ እቲ መደባት ተምሃሮ ብኣካልን ኣእምሮን ደልዲሎም ብሉጽነቶም ንምልላይን ተወዳደርነቶም ንምዕዛዝን ከም ዝኾነ ብምጥቃስ፣ ዓውዲ ጥዕና እውን ማዕረ ዓውድታት ስፖርትን ባህልን ቆላሕታ ተዋሂብዎ ክስርሓሉ ምዃኑ ገሊጹ። መምህር መሓመድ ዓሊ ቀጺሉ፣ ቅነ ተምሃሮ ዝምስገን ውጽኢት ይርከቦ ከም ዘሎ ብምጥቃስ፣ ተምሃሮ ሃብታም ውርሻታት ሕብረተሰቦምን ሰውራዊ ክብርታትን ከስርጹን ክዕቅቡን ሓጋዚ ተራ ከም ዘለዎ ኣረዲኦም። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ድባርዋ ብኣካልን ኣእምሮን ዝተሃንጸ ተምሃራይ ሃገር የውሕስ ብዝብል ቴማ ዝተወደበ ቅነ ተምሃሮ ብ27 28 መጋቢት ተኻይዶም። እቲ ካብ መባእታ ክሳብ ካልኣይ ደረጃ ዝመሃሩ ዝተሳተፍዎ ቅነ ውድድራት ስፖርት፣ ክትዕ፣ ግጥሚ፣ ሓፈሻዊ ፍልጠት፣ ምህዞን ሰንዓን ከምኡውን ስነ ጥበባዊ መሰናድኦታት ዘጠቓለለ ነይሮም። ኣብ ቤት ጽሕፈት ትምህርቲ ንኡስ ዞባ ሓላፊ ኣሃዱ ባህሊ፣ ስፖርትን ጥዕናን መምህር ቴድሮስ ሰለሙን፣ ተምሃሮ ተውህቦኦምን ዝንባለኦምን ንኸለልዩን ከማዕብሉን፣ ከምኡውን ተመክሮ ክለዋወጡን ባይታ ንምፍጣር ዝሕግዝ መደብ ምዃኑ ሓቢሮም። ሓላፊ ኣገልግሎት ትምህርቲ መምህር ቴድሮስ ኣብርሃም ድማ፣ ኣብ መንጎ ተምሃሮን ኣብያተ ትምህርትን ሓያል ናይ ተወዳዳርነት መንፈስ ከም ዝተጸባረቐ ብምጥቃስ፣ ብዝለዓለ ዓወት ክጽዕሩ ተላብዮም። ተምሃሮ ካልኣይ ደረጃ ንኡስ ዞባ ዓዲ ዃላ ብወለንትንኦም ደም ለጊሶም። ኣብቲ ካብ 23 ክሳብ 26 መጋቢት ኣብ ኣብያተ ትምህርቲ ካልኣይ ደረጃ ዓዲ ዃላን ፈለግን ዝተኻየደ መደብ 543 ከረጺት ደም ተለጊሶም። እቲ ተበግሶ መርኣያ ሰሪጹ ዘሎ ንቕሓት ከም ዝኾነ ዝሓበረ ርእሰ መምህር ካልኣይ ደረጃ ቤት ትምህርቲ ፈለግ መምህር ሓድሽ ኣማኑኤል፣ ኣብ ኩለን ኣብያተ ትምህርቲ ንምስፍሑ ክስራሕ ኣዘኻኺሮም። ኣብ ሃገራዊ ባንክ ደም ሓላፊ ኣገልግሎት ወለንታዊ ልግሲ ደም ኣቶ መሓሪ ኣብርሃም ብወገኑ፣ ቀረብ ደም ንምውሓስ ብተምሃሮ ዝግበር ልግሲ ካብ ግዜ ናብ ግዜ ይዓቢ ከም ዘሎ ጠቒሱ፣ ጠለባት ትካላት ጥዕና ንምምላእ ሓጋዚ ተራ ከም ዘለዎ ገሊጾም። ለገስቲ ተምሃሮ ብወገኖም፣ ልግሲ ደም ኪንዮቲ ሕልናዊ ዕግበት፣ ጥዕናዊ ረብሓታት እውን ከም ዘለዎ ተገንዚቦም ምህላዎም ብምሕባር፣ ኣብ መጻኢ እውን ተመሳሳሊ ተበግሶታት ከም ዝወስዱ ኣረጋጊጾም። ዝኸበርኩም ተኸታተልትና፣ ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ስጳኛ ብኣሜሪካን እስራኤልን ኣብ ልዕሊ ኢራን ኣብ ዝካየድ ዘሎ ወተሃደራዊ ስርሒት ዝሳተፋ ዘለዋ ነፈርቲ ውግእ ክሊ ኣየራ ከይጥቀማ ከም ዝዓጸወት ኣፍሊጣ። ሚኒስተር ምክልኻል ስጳኛ ማርጋ ሮብለስ ሎሚ 30 መጋቢት ኣብ ዝሃበቶ መግለጺ፣ ሃገራ ኣብ ልዕሊ ኢራን መጥቃዕቲ ንምክያድ ዝዓለመ ይኹን ዝኾነ ይኹን ምንቅስቓስ ነፈርቲ ከም ዘይተፍቅድ ሓቢራ ኣላ። እቲ ኣብ ልዕሊ ኢራን ዝካየድ ዘሎ መጥቃዕቲ ዘይሕጋውን ዘይፍትሓውን ከም ዝኾነ እታ ሚኒስተር ብተወሳኺ ገሊጻ። መንግስቲ ስጳኛ ኣቐዲሙ እውን ሰራዊት ኣሜሪካ ኣብ ልዕሊ ኢራን ዘካይዶ ዘሎ ወተሃደራዊ ስርሒት ንመዓስከራት ሃገሩ ንኽጥቀም ንዘቕረቦ ሕቶ ከም ዝነጸጎ ዝፍለጥ እዩ። እዚ ከምዚ ኢሉ እንከሎ፣ ፕሬዚደንት ዶናልድ ትራምፕ ምስ ጋዜጣ ፋይናንሻል ታይምስ ኣብ ዘካየዶ ቃለ መሕተት፣ 90 ሚእታዊት ካብ ሰደድ ነዳዲ ኢራን ዝካየደላ ወደብ ኸረጅ ብምሓዝ፣ ነዳዲ ኢራን ንምቁጽጻር ከም ዝከኣል ብምሕባር፣ ነቲ መደብ ንምትግባር ድማ ኣጋር ሰራዊት ምልኣኽ ከም ዘድሊ ኣሚቱ። ይኹን እምበር፣ ፕሬዚደንት ትራምፕ ምስ መራሕቲ ኢራን ዝካየድ ዘሎ ዝርርብ ብጽቡቕ ይቕጽል ከም ዘሎን ኣብ ሓጺር ግዜ ስምምዕ ክግበር ከም ዝከኣልን ገሊጹ ኣሎ። ምስዚ ብዝተኣሳሰር፣ ድሕሪ እቲ ብፕሬዚደንት ዶናልድ ትራምፕ ዝተዋህበ መግለጺ፣ ብደረጃ ዓለም ዋጋ ነዳዲ ከም ዝነሃረ ተቓሊሑ። ብመሰረት ጸብጻባት፣ ሎሚ 30 መጋቢት ዋጋ ነዳዲ ኣብ ዕዳጋታት ዓለም ንበርሚል ልዕሊ 116 ዶላር በጺሑ ኣሎ። ብኻልእ ወገን፣ ሓለዋ ሰውራ ኢራንን ንምንቅስቓስ ሕዝቡላሕን ከም መልሰ ግብሪ ናይቲ ብኣሜሪካ እስራኤልን ዝካየድ ዘሎ መጥቃዕትታት፣ ኣብ ከተማ ሃይፋ ንዝርከብ ትካል መጻረዪ ነዳዲ ብሚሳይላት ከም ዝደብደቡ ተሓቢሮም። ንኣስታት 6 ዓመታት ተቋሪጹ ዝጸንሐ ኣብ መንጎ ቻይናን ሰሜን ኮርያን ዝካየድ ቀጥታዊ በረራታት ዳግማይ ከም ዝጀመረ ተቓሊሑ። ዋንነት ቻይና ዝኾነት ነፋሪት ሎሚ 30 መጋቢት ካብ ከተማ ቤጂንግ ተበጊሳ ኣብ ከተማ ፒዮንግያንግ ኣብ ዝርከብ ኣህጉራዊ መዕርፎ ነፈርቲ ብዓወት ከም ዝዓለበት እዩ ዝቃላሕ ዘሎ። እዚ ስጉምቲ እዚ ዲፕሎማስያዊ ዝምድና ክልቲኤን ሃገራት ኣብ ምምዕባልን ምድንፋዕን ኣገዳሲ ተራ ከም ዝህልዎ ሰበ ስልጣን ክልቲኤን ሃገራት ኣሚቶም። በዚ መሰረት ካብን ናብን ክልቲኤን ሃገራት ሰሙናዊ ሓደ ግዜ ቀጥታዊ በረራ ክካየድ ምዃኑ እውን ተፈሊጡ ኣሎ። ኣብ መንጎ ቻይናን ሰሜን ኮርያን ዝካየድ ቀጥታዊ በረራታት ኣብ 2020 ብሰንኪ ለበዳ ኮቪድ-19 ተቋሪጹ ከም ዝጸንሐ ጸብጻባት ይሕብሩ። ኣብ መንጎ ክልቲአን ሃገራት ዝካየድ ናይ መጓዓዝያ ባቡር ኣገልግሎት እውን ንኣስታት 6 ዓመታት ተቋሪጹ ድሕሪ ምጽናሕ ኣብ ፈለማይ ናይዚ ወርሒ እዚ ዳግማይ ምጅማሩ ዝዝከር እዩ። ቻይና ሎሚ 30 መጋቢት ኣብ ልዕሊ ኣባል ባይቶ ጃፓንን ተሓጋጋዚ ቀዳመይቲ ሚኒስተርን ኬጂ ሩፍያ እገዳ ኣጽኒዓ። እቲ በዓል ስልጣን ልኡላውነትን ግዝኣታዊ ሓድነትን ሃገሩ ብምጥሓስ ብተደጋጋሚ ናብ ኣካል ልኡላዊት ግዝኣት ሃገሩ ዝኾነት ደሴት ታይዋን ምብጻሕ ከም ዝፈጸመ ብምኽሳስ እዩ መንግስቲ ቻይና ነዚ ስጉምቲ ወሲዱ ዘሎ። እቲ እገዳ ንዋይ ዘደስክል ከምኡ እውን መገሻታትን ንግዳዊ ንጥፈታትን ዝኽልክል ከም ዝኾነ ሚኒስትሪ ጉዳያት ወጻኢ ቻይና ሓቢሩ። እዚ ከምዚ ኢሉ እንከሎ መንግስቲ ጃፓን ነቲ ብቻይና ዝተወስደ ውሳነ ተቐባልነት ዘይብሉ ክብል ብምግላጽ ብቕልጡፍ ክስረዝ ጸዊዑ ኣሎ። መንግስቲ ቻይና ኣቐዲሙ እውን ቀዳማይ ሚኒስትር ደሴት ታይዋን ቾ ጂንግ ታይ ኣብ ጃፓን ዝፈጸሞ ዑደት ብትሪ ከም ዝኾነኖ ዝዝከር እዩ። ጃፓን ኣብ ልዕሊ ደሴት ታይዋን ብቻይና ክውሰድ ንዝኽእል ስጉምቲ ኢዳ ኣጣሚራ ከም ዘይትዕዘቦ ድሕሪ ዝሃበቶ መግለጺ፣ ኣብ መንጎ ክልቲአን ሃገራት ምትፍናን ከም ዝሰዓበ ጸብጻባት የረድኡ። ብደሴት ታይዋን ዝግበር ዝኾነ ናይ ምንጻል ፈተነ ተሪር መልሰ ግብሪ ከም ዝወሃበሉ ዝገልጽ መንግስቲ ቻይና፣ ኣድላይ ምስ ዝኸውን ኣብ ልዕሊ እታ ደሴት ሓይሊ ክጥቀም ከም ዝኽእል እዩ ከጠንቅቕ ጸኒሑ። ብሰንኪ ግዳማዊ ምትእትታዋት፣ ጸጥታውን ወተሃደራውን ወጥሪ ወሽመጥ ታይዋን እንዳገደደ ይመጽእ ከም ዘሎ ናይ ቀረባ ተዓዘብቲ ይጠቕሱ። መንግስቲ ሩስያ ብንጥፈታት ንዝኸሰሶ ዲፕሎማሰኛ ብሪጣንያ ካብ ሃገሩ ክወጽእ ኣዚዙ። እቲ ኣባል ኤምባሲ ብሪጣንያ ኣብ ሞስኮ ዝኾነ ዲፕሎማሰኛ ንድሕነት ሃገሩ ኣብ ሓደጋ ዘእቱ ስለያዊ ንጥፈታት ከካይድ ከም ዝጸንሐ ብምኽሳስ እዩ መንግስቲ ሩስያ ነቲ ስጉምቲ ወሲዱ ዘሎ። ሚኒስትሪ ጉዳያት ወጻኢ ሩስያ እቲ ብብሪጣንያዊ ዲፕሎማሰኛ ኣብ ውሽጢ 2 ሰሙን ካብ ሃገሩ ክወጽእ ኣዚዙ ኣሎ። ብዘይካዚ ሚኒስትሪ ጉዳያት ወጻኢ ሩስያ ንኣምባሳደር ብሪጣንያ ኣብ ሃገሩ ጸዊዑ ብዛዕባ እቲ ጉዳይ ወግዓዊ ተቓውሞኡ ከም ዝገለጸላ ተቓሊሑ። እዚ ከምዚ ኢሉ እንከሎ መንግስቲ ብሪጣንያ ነቲ ብሩስያ ዝቐረበ ክሲ መሰረት ኣልቦ ክብል ብምንጻግ ተመጣጣኒ መልሰ ግብሪ ከም ዝህበሉ ሓቢሩ ኣሎ። መንግስቲ ሩስያ ኣብ ዝሓለፈ ወርሒ ጥሪ ብተመሳሳሊ ጉዳይ ንዝኸሰሶ ዲፕሎማሰኛ ብሪጣንያ ካብ ሃገሩ ከም ዘባረረ ዝዝከር እዩ። ካብ ቀንዲ መሻርክቲ ኣሜሪካ ዝኾነት ብሪጣንያ ንሩስያ ንምድሪ ዩክሬን ገዚፍ ወተሃደራዊ ደገፍ ካብ ዝገብራ ዘለዋ ሃገራት እያ። ጃፓን ወተሃደራዊ ዓቕማ ንምምዕባል ተካይዶ ዘላ ቅልጡፍ ምንቅስቓስ ንጸጥታ ዞባ ኤስያ ፓሲፊክ ኣብ ሓደጋ ከእትዎ ከም ዝኽእል ሩስያ ኣጠንቂቓ። ነቲ ምንቅስቓስ ብዕቱብ ትከታተሎ ከም ዘላ ዝገለጸት ሩስያ ተመጣጣኒ ምላሽ ከም እትህበሉ ሓቢራ ኣላ። ጃፓን ወተሃደራዊ ዓቕማ ንምድንፋዕ ኣስታት 2 ሚእታዊት ናይ ጃምላ ሃገራዊ እቶታ ትስልዕ ከም ዘላ ዝገለጸት ሩስያ፣ እቲ ስጉምቲ ንሚዛን ወተሃደራዊ ሓይሊ ዞባ ኤስያ ፓሲፊክ ከመዛብሎ ከም ዝኽእል እያ ትወቅስ። ተካይዶ ዘላ ገዚፍ ሸመተ ሚሳይላት፣ ጸረ ሚሳይላትን ድሮናትን ኣብቲ ከባቢ ውድድር ሸመተ ኣጽዋር ከስዕብ ምዃኑ እያ ሩስያ ኣፍሊጣ ዘላ። ልዕሊ 190 ኪሎ ሜተር ዝነውሓቱ ዘራኸበን መያዊ ዶብ ዘለወን ሩስያን ጃፓንን ብኣከራኻሪ ደሴታት ኩሪል ክሰሓሓባ ጸኒሐን ኣለዋ። ብሰንኪ እቲ ዘይምቅዳው ክልቲአን ሃገራት ዛጊት ወግዓዊ ስምምዕ ሰላም ከም ዘይተፈራረማ ጸብጻባት የረድኡ። ፕሬዚደንት ዶናልድ ትራምፕ ናብ ኪዩባ ነዳዲ ከይኣቱ ኣብ ዝሓለፈ ወርሒ ጥሪ ወሲንዎ ንዝጸንሐ ክርደና ብኸፊል ከልዕሎ ከም ዝኽእል ይግለጽ ኣሎ። ከም ኣካል እቲ ስጉምቲ ነዳዲ ዝጸዓነት መርከብ ሩስያ ትማሊ 29 መጋቢት ናብታ ደሴታዊት ሃገር ከም ዝኣተወት ተፈሊጡ። ነቲ ኣብ ልዕሊ ኪዩባ ዝተወሰነ ክርደና ኣብ ህዝቢ እታ ሃገር ከቢድ ጸቕጢ ፈጢሩ ከም ዘሎ ዝፍለጥ ኮይኑ፣ ሩስያ እትርከበን ሃገራት ክለዓል ብተደጋጋሚ ክጽውዓ ጸኒሐን እየን። ኣሜሪካ ኣብ ልዕሊ ኪዩባ ካብ 1960ታት ቁጠባዊ እገዳ ኣጽዲቓ ከም ዘላ ጸብጻባት የረድኡ። ፕሬዚደንት ትራምፕ ዝወሰዶ ነዳዲ ናብ ኪዩባ ከይኣቱ ዝዓግት ሓድሽ ስጉምቲ ኣካል እቲ ረብሓታት ኣሜሪካ ኣብቲ ከባቢ ንምስማር ዝካየድ ዘሎ ወፍሪ ምዃኑ እዩ ዝጥቀስ ዘሎ። ኣሜሪካ ኣብ ፈለማ ናይዚ ዓመት ኣብ ቬንዙዌላ ብዘካየደቶ ወተሃደራዊ ስርሒት ንፕሬዚደንት ኒኮላስ ማዱሮ ብምቕያድ ጽላት ነዳዲ እታ ሃገር ከም ዝተቖጻጸረት ኣይርሳዕን። ድሕሪ እቲ ፍጻመ መስርሕ መሸጣ ነዳዲ ቬንዙዌላ ኣብ ዕዳጋታት ዓለም ብመንገዲ ኣሜሪካ ይካየድ ከም ዘሎ ዝፍለጥ እዩ። ዜናታት ንምዝዛም ቀንዲ ነጥብታት ክደግመልኩም። ኣብ ማእከል ወተሃደራዊ ስልጠናታት ምዕጥር ክስልጥኑ ኣባላት መበል 38 ለ ዙርያ ሃገራዊ ኣገልግሎት ተመሪቖም። ሃገራዊ መወከሲ ሆስፒታል ኦሮታ ዝዓጠቖ መሳርሒታት ላቦራቶሪ ኣብ ብቕዓት ኣገልግሎት ዝምስገን ኣበርክቶ ይገብር ኣሎ። ኣብ ከተማ ዓሰብ ኣብ ትግባረ መደባት ንኡስ ርቡሕ ቃጾ ሕርሻ ዝዘተየ ርክብ ተኻይዱ። ስጳኛ ኣብ ልዕሊ ኢራን ኣብ ዝካየድ ዘሎ ስርሒት ዝሳተፋ ዘለዋ ነፈርቲ ውግእ ክሊ ኣየራ ከይጥቀማ ከልኪላ። ተቋሪጹ ዝጸንሐ ኣብ መንጎ ቻይናን ሰሜን ኮርያን ዝካየድ ቀጥታዊ በረራታት ዳግማይ ከም ዝጀመረ ተቓሊሑ። ቻይና ኣብ ልዕሊ ኣባል ባይቶ ጃፓንን ተሓጋጋዚ ቀዳመይቲ ሚኒስተርን ኬጂ ሩፍያ እገዳ ኣጽዲቓ። ዜና ተዛዚሙ ኣሎ። ሰናይ ምሸት።